ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሕጂ ድማ ሓድሽ ኣርእስቲ ሒዘልኩም መፂአ ኣለኹ። ናይ ሎሚ ኣርእስትና ሓጻርን ገላጺትን ክትከውን እያ። ወረ ብኸመይ ዝሽየጥ? ወረ ብኻልኣይ ቃል ዜና ተባሂሉ ክጽዋዕ ይኽእል እዩ። ሕጂ ሓደስቲ ወረ እንዳተዘርግሑ ሰላምና ዘሪጎሞ ኣብ ዕንክሊል እውን ዘንብሩና ዘለዉ ሰባት መታን ክንነቕሓሎም እየ እዛ መደብ ክሰርሓ ተገዲደ ዘለኹ። ሕጂ እውን ኣነ ክናዘዘ። እዛ ቪድዮ ኣብ መጀመርታ ክትከፍትዋ እንከለኹም ናይ ፍሉጣት ስነ ጥበባውያን ስእሊ ገይረላ ኣለኹ። ኣብዛ መደብ ምስኦም ዝተሓሓዝ ትሕዝቶ ዋላ ሓደ የለን። ግን መታን ሰብ ክኸፍታ ኢለ ናይቶም ፍሉጣት ስእሊ ተጠቂመ እዛ ቪድዮ ዘርጊሐያ ዘለኹ። ካብዚ እንታይ ተረዲእኹም? ብዙሕ ተረዲእኹም ኣለኹም። ኩሉ ግዜ ወረ ክሽየጥ እንተኾይኑ ብፍሉጣት ሰባት ጌርካ እንተዘርጊሕኻዮ እዩ ዝሽየጠልካ፣ ወይ ድማ ብተኣፈፍቲ ኣርእስታት። ወረ ንኽሽየጠልካ ክልተ ሜላታት ትጥቀም። እታ ሓንቲ ፍሉጣት ሰባት ኣብ ገበር ትልጥፎም፣ እታ ካልኣይቲ ድማ ዘይንቡር ዜናታት ተምጽእ። ጆን ሲና ንምራጭ ሃሪምዎ። ዜና ወይ ወረ ኣይኮነን፣ ኣይሽየጥን እዩ እውን። ምኽንያቱ ገጅፍ ንንእሽተይ ክሃርሞ ናይ ግድን ስለ ዝኾነ። ምራጭ ንጆን ሲና ሃሪምዎ ግን ዝተጋነነ ወረ ስለ ዝኾነ ካብቶም ዝሽየጡ ወረታት እዩ። ሓደ ጋዜጠኛ ናይዚ ሰሙን እዚ እንታይ ኣለዉ ዝተጋነኑ ዕላላት ኢሉ ዝኣርዮም ከይኣኽሎ መሊሱ ድማ ኣጋኒኑ ወሲኹ እዩ ዝዝርግሖ። ክቡራት ሰማዕቲ፣ ንምንታይ እዚ ርእስቲ ተላዕለ ዶ ትብሉ ኣለኹም? ሎም ሎም ንሕና ኤርትራውያን ሕሉፋት ሸየጥቲ ወረ መጺኦምና ኣለዉ። ብሓቂ እየ ዝብለኩም፣ ኣፍልጦ ድዩ ዘይብሎም ወይስ ሓላፍነት እዩ ዝውሕዶም ክርድኣኒ ኣይክእልን እዩ። እቲ ዘውጽዎ ዜና ግን ኣብ ህዝቢ እንታይ ዓይነት ሽግር ከምጽእ ይኽእል ሓሲቦምሉ ዝፈልጡ ኣይመስለንን። ገሊኦም ከማን ብንጽህና እዮም ዘውጽዎ ዝብል ግምት ኣለኒ። ክትሓቶም እንከለኻ ኣነ ደኣ ከምዚ ዝኸውን ዘይመሰለኒ ነይረ እዮም ዝብሉኻ። እዚ ድማ እንታይ እዩ ዘረድኣካ? ሓላፍነት ናይቲ ዝዝርግሕዎ ዘለዉ መደብ ኣብ ግምት እትዮም ኣይኮኑን ዝዝርግሕዎ ዘለዉ። እቲ ዝመጽእ ሽግርን ሓደጋን ግን ቀሊል ኣይኮነን። ሓንቲ ኣብነት ክነግረኩም እየ። ናይዚ ግዜ እዚ ቀንዲ መሸጢ ወረ ኮይኖም ዘለዉ ህቡባት ስነ ጥበባውያን ኤርትራ እዮም። ተሪኢኹሞ ድማ መብዛሕትኡ መደባት ክጸዓን እንተኾይኑ ንዕኦም ዝትንክፍ ኮይኑ እዩ ዝጸዓን። እቲ ዝገርም ከ ዝራይ ዘይብሎም ስነ ጥበባውያን ተረኺቦም ዘርከበ ሰብ ክጸርፎምን ዘርከበ ሰብ ክዝልፎምን ይውዕል ምህላው እዩ። ንኣብነት ሓደ ሰብ ቻነል ከፊቱ ከዕብያ እንተኾይኑ ብዘለፋ ስነ ጥበባውያን እዩ ዝጅምር። መሳኪን ንሕና ህዝቢ ድማ በሎም ደኣ ሓራይ ገበርካዮም ከይትገድፎም እንዳበልና ንሕግዞምን ንድግፎምን። ምስቶም ስነ ጥበባውያን ዘይትራኸብ መደብ ብስእሎም ተማእኪላ ንቪው ተባሂላ ትዝርጋሕ። ኣንቱም ሰባት በብሓደ ስነ ጥበባውያንና ተዳሂሎም ከም ዘስቅጡ ይግበር ኣሎ። ህዝቢ ስለ ዘይሓልየሎም፣ ህዝቢ ስለ ዘይዘረሎም እንታይ ገዲስና ነዚ ህዝቢ ዝንጽዕር እንዳተባህሉ ክንደይ ስነ ጥበባውያን ከስቅጡ ጀሚሮም ኣለዉ። ስነ ጥበባዊ ዘይብሉ ሃገር ድማኒ ኮምፓስ ዘይብሉ መርከብ ማለት እዩ። ምኽንያቱ ስነ ጥበባዊ ማለት ዓቃቢ ክብርታት ሓደ ሕብረተሰብ ስለ ዝኾነ። እሞ ህዝቢ ዓገብ በሃሊ ክኸውን ኣለዎ እምበር መምስ ዝመጸ ዘጣቕዕ ክኸውን የብሉን። እቶም ዘርጋሕቲ ወረ ብዛዕባ ክብሪ ሰብ ክንሓስብ ስለ ዘይንኽእል ንዝኾነ ሰብ ሽሙ ኣልዒልና ክንዝልፍ ድሕር ዘይንብል ወለዶ ምዃንና እዩ። ሽም ሰብ ኣልዒልካ ምዝላፍ ማዕረ ክንደይ ከቢድ ምዃኑ ይርድኣና ዶ ይኸውን? ኣብቲ ሰብ ነውሪ ዶ ስነ ኣእምራዊ ሃስያኸ ንፈልጦ ዶ ንኸውን? ዝኸበርካ ህዝበይ፣ መጽሓፍ ብገበራ ኣይትፍረድን እኮ ዝበሉ ኣቦታት ንከታተሎ መደብ ንትሕዝትኡ እምበር ንገበሩ ርኢና ክኸውን የብሉን። ዘዝተወንጀለ ሰብ ክነውድቕ፣ ዘዝተጸርፈ ሰብ ክንጸርፍ ድማ ደድሕሪ ዝጎቱና ኣይንጎተት። ሓቅነት ዘለዎ ሓበሬታ ንስማዕ። ብፍላይ ብፍላይ ሎም ሎሚ ሓንቲ ሜላ መጺኣ ኣላ። ክትፍለጥ ወይ ድማ ኣብ እዝኒ ሰብ ኣብ ዓይኒ ሰብ ክትበጽሕ እንተኾንካ ጥበብ ኣየድልየካን እዩ። ወይ ክትጻረፍን ክትዝልፍን ኣለካ፣ ወይ ድማ ህዝቢ ዘቖጥዕ ተኣፈፍቲ ኣርእስታት ክተልዕል ኣለካ ክበሃል ጀሚሩ ኣሎ። ስለዚ ኣንታ ክቡር ህዝቢ፣ ደድሕሪ ወረ ኣይትስዓብ። ንፍቕርና ዘፍርስ ዘረባ ኣይንገደስ። ካብ ፌስቡክና ነቶም ሓደገኛታት ዝኾኑ ሰባት መን ምዃኖም ከይነገሩ ዝዛረቡ ካብ ፌስቡክና ኣሊና ሰላም ንርከብ። ኣብዚ ግዜ እዚ እቲ ዝዓበየ ጸላኢና ክንጥቀመሉ ዝግበአና ንጠፍኣሉ ዘለና ሶሻል ሚድያ እዩ። ኣለውና ጽልእታት ዘፍርዩ፣ ንኽነብሩ ቂምታ ዘካርዩ፣ ከም ሽንፍላ ሓጺብካ ዘይጸርዩ፣ ኮነልካንዩ እቲ ጽልኢ ተሓርዩ። ይኣክል ጽልኢ ልቢ ንግበር፣ ትመጎጎ ሽዋሒሉ ሰበር። ቁርቁስና ሞፍቲ ኣዩንጭዋ፣ ኩሉ ማዕረ መንባህርያ መንጭዋ።